ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት ንመበል 49 ግዜኡ ዝካየድ ጂሮ ዲ ኢታልያ ኔክስት ጀነሬሽን ናይ 2023 ዓመት ሰንበት 14 ሰነ ብቐዳማይ መድረኹ ፈሊሙ። እዚ ብንኡስ ውድድር ጂሮ ዲ ኢታልያ ዝፍለጥ ጸወታ ናይ ትሕቲ 23 ዓመት ዝዕድሚኦም ተቐዳደምቲ ዝተሓዝአ ኮይኑ፣ ብሓፈሻ ተቐዳደምቲ ኣብዚ ውድድር ኣብ ዘካየድዎም ሸሞንተ መድረኻት 1057 ኪሎ ሜተር ዝሽፍንሉ ውድድር እዩ። እዚ ውድድር ብሰንኪ ናይ ኢድ መጉዳእቲ ንሳምንታት ካብ ውድድር ተኣልዩ ዝጸንሐ ኣባል መጋቢት ጋንታ ኢኒዮስ ሚልክያስ ማእከለ ቅድሚ ሻምፒዮን ኤርትራ ናብ ውድድር ዝተመልሰሉ ጸወታ እዩ። ኣብ ቀዳመይቲ መድረኽ ተቐዳደምቲ 168 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ኣባል መጋቢት ጋንታ ዴኬታሎን ኖርዌጃዊ ካስፐር ሃጉላንድ ንውድድሩ ብ3 ሰዓትን 42 ደቂቕን 50 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ብሓደ ካልኢት ድሒሮም ኢጣልያውያን ኣባል ዩሲ ትሬቫጂያኒ ሪካርዶ ፋብሮን ኣባል መጋቢት ጋንታ ሬድ ቡል ቦራ ዴቪደ ዶናትን ድማ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ሚልክያስ ማእከለ ብሓንቲ ካልኢት ድሒሩ መበል 25 ተርታ ሒዙ። ዕዉት መድረኽ ካስፐር ሃጉላንድ መሪሕነት ናይዚ ውድድር ክርከብ እንከሎ፣ ሚልክያስ ማእከለ ድማ ብ14 ካልኢት ድሒሩ መበል 26 ተርታ ሒዙ። ጂሮ ዲ ኢታልያ ኔክስት ጀነሬሽን ሶኒ 15 ሰነ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 154 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ሰለስተ ኤርትራውያን ተቐዳደምቲ ኣባላት ባይክ ኤድ ዩኤል ሃብተኣብ፣ ናሆም ኤፍሬምን ኤቨን የማነን ኣብቲ ሎም ዓመት ንመበል 62 ግዜኡ ኣብ ሃገረ ስዊዘርላንድ ዝተኻየደ ናይ ሓደ መዓልቲ ውድድር ጂፒ ጂፒንገን ተሳቲፎም። ኣብዛ 173.8 ኪሎ ሜተር ዝርሕቐታ ውድድር ቤልጅማዊ ኣባል ሎቶ ኢንተርማርሼ ሊያም ስሎ ቀዳማይ ኮይኑ ብምዕዋት 125 ነጥቢ ወሲዱ። ሩስያዊ ኣባል ሬድ ቡል ቦራ ሃንስግሮ ኣሌክሳንደር ቭላሶቭ ካልኣይ፣ ኤኳዶራዊ ሪቻርድ ካራፓዝ ድማ ሳልሳይ ተርታ ሒዙ። ኣብዛ ውድድር ዩኤል ሃብተኣብ ካብ ዕዉት ብ14 ደቂቕን 8 ካልኢትን ድሒሩ መበል 75 ተርታ ክሕዝ እንከሎ፣ ናሆም ኤፍሬምን ኤቨን የማነን ውድድሮም ክዛዝሙ ኣይከኣሉን። ንስጳኛዊት ክለብ ሞቪስታር ካብ 2011 ጀሚሩ ክምውላ ዝጸንሐ ቴሌፎኒካ ዝተሰምየ ናይ ቴሌኮም ካምፓኒ ካብ ምወላ እታ ስጳኛዊት ጋንታ ክእለ ደልዩ ምህላዉ ብሉምበርግ ዝተባህለት ማዕከን ዜና ሓቢራ። እዚ ማለት ድማ ክለብ ሞቪስታር ብቕልጡፍ ከም ጋንታ ክትፈርስ እያ ማለት ኣይኮነን። እቲ ስጳኛዊ ትካል ምስ ሞቪስታር ክሳብ 2029 ዝኸተሞ ውዕል ኣብ ቦትኡ እዩ። ብመሰረት ትጽቢት ናይቲ ትካል፣ ቅድሚ እቲ ውዕል ዝወድቀሉ ግዜ ምእኻሉ፣ ካልኦት መወልቲ ንምወላ እታ ጋንታ ክርከብ ወይ ድማ ምስቲ ካምፓኒ ተሻሪኹ ነታ ጋንታ ዝምውል ትካል ይደሊ ምህላዉ እያ ብሉምበርግ ገሊጻ። ቴሌፎኒካ ኣብ ዕዳጋታቱ ብሰንኪ ዘተኣታተዎ ሓድሽ መደባት እዩ ምስ ሞቪስታር ክፈላለ ኣብ ውሳነ በጺሑ። ብመሰረት ብሉምበርግ፣ እቲ ኩባንያ ዓመታዊ ኣብታ ስጳኛዊት ጋንታ 25 ሚልዮን ወጻኢታት ከም ዝገብር ትገልጽ። እዚ መጠን ገንዘብ ኣዝዩ ብዙሕ እኳ እንተኾነ፣ ኣብዚ ግዜ ኣብ ደረጃ ወርልድ ቱር ዝበለጸት ጋንታ ክትሃንጸሉ ዘይትኽእል ገንዘብ እዩ። እዚ ዝኾነሉ ቀንዲ ምኽንያት ድማ ናይ ከም ዩናይትድ ኣረብያን ኤምሬትስ፣ ሬድ ቡል ቦራን ሊድል ትሬክን ዝኣመሰላ ክለባት ዝገብሮ ወጻኢታት ካብ ግዜ ናብ ግዜ እናበረኸ ይኸይድ ብምህላው እዩ። ቴሌፎኒካ ካብ ምወላ ሞቪስታር ክወርደሉ ዝደለየ ቀንዲ ምኽንያት ድማ እዚ እዩ። ካብዚ ብተወሳኺ ቴሌፎኒካ ምስ ተቐዳደምቲ ሃገራት ላቲን ኣሜሪካ ዝነበሮ ርክብ እውን ኣቋሪጹ ኣሎ። ሞቪስታር ብቐጻሊ ናብ መሰርዓ ትጽንብሮም ተቐዳደምቲ መብዛሕትኦም ካብ ሃገራት ላቲን ኣሜሪካ ዝተመልመሉ እዮም። ናይሮ ኪንታና፣ ኢኒዮ ሩቢዮ ድማ ከም ኣብነት ክጥቀሱ ዝኽእሉ ተጻወትቲ ላቲን ኣሜሪካ እዮም። ሞቪስታር ናትናኤል ተስፋጽዮን ሓዊሱ 28 ኣባላት ቀዳመይቲ ጋንታን 13 ድማ ኣባላት ስታፍ ምስልጣን ዝሓዘት ጋንታ እያ። ታሪኽ ንምስራሕ ናብ ቶር ደ ፍራንስ ቅድሚ ምእታዉ፣ ካብ 17 ክሳብ 21 ሰነ ኣብ ዝካየድ ዙር ስዊዝ ዝሳተፍ ታደይ ፖጋቻ፣ ቅድሚ ናብቲ ውድድር ምእታዉ፣ ኣብቲ ሎሚ ዓመት ቮልታ ስጳኛ ውድድር ዘካየደሎም መወዳደሪ ቦታ ልምምዳቱ ከካይድ ድሕሪ ምርኣዩ፣ እቲ ስሎቬንያዊ ኣብቲ ድሕሪ 2019 ዳግማይ ክወዳደረሉ ዘይከኣለ ቮልታ ስጳኛ ክሳተፍ እዩ ዝብል ዜና ብሰፊሑ ክጋዋሕ ጀሚሩ ኣሎ። ፖጋቻ ኣብ ከላቾ ኣልጓቺ ንግስቲ መድረኽ ቮልታ ስጳኛ ናይዚ ዓመት እዩ ልምምዳቱ ክካየድ ተራእዩ። እዛ ፖጋቻ ልምምድ ዝገበረላ ዓቐብ ኣብ መበል 20 መድረኽ ናይቲ ውድድር ዝተመደበት ኮይና፣ ኣብ ታሪኽ ቮልታ ስጳኛ ሓንቲ ካብ ዝኸበዳ መድረኻት ተባሂላ እያ ብኣካየድቲ ናይቲ ውድድር ተገሊጻ። ናይዚ ዓመት ቮልታ ስጳኛ 22 ነሓሰ ካብቲ ፖጋቻ ዝቕመጠሉ ሞናኮ ተበጊሱ 13 መስከረም ኣብ ከተማ ማድሪድ ክዛዘም እዩ። 13 መስከረም ልክዕ ምስ ምዝዛም ቮልታ ስጳኛ ፖጋቻ ዓመታዊ ዝሳተፎ ኣብ ካናዳ ዝካየድ ግራንድ ፕሪክስ ሞንትሪያል ክካየድ እዩ። ፖጋቻ ኣብ ቮልታ ስጳኛ ምስ ዝሳተፍ ንካናዳ ዝኸደሉ እንኮ ምኽንያት ኣብ ሻምፒዮን ዓለም ንምስታፍ ጥራይ ክኸውን እዩ። እስጳኛዊት ጋዜጣ ኣስ ከም ዝገለጸቶ፣ ኣካየድቲ ቮልታ ስጳኛ ኣብቲ ሎም ዓመት ዝሰርዕዎ ውድድር ክሳተፈሎም ልዑል ትጽቢት ከም ዘለዎም ገሊጻ። ይኹን ግን ፖጋቻ ኣብቲ ውድድር ክህሉን ዘይክህሉን ኣብ ቱር ደ ፍራንስ እዩ ከፍልጥ። ፖጋቻ ዝሓለፈ ዓመት ኣብ ቮልታ ስጳኛ ክሳተፍ መደብ ሓንጺጹ እኳ እንተነበረ፣ ብሰንኪ ናይ ዙር ፈረንሳ ድኻም ግን ኣብ ቮልታ ናይ ምስታፍ መደቡ ከም ዘቋረጾ ኣይርሳዕን። እንግሊዛዊት ክለብ ፉልሃም ነቲ መዝነቱ ንሆዜ መሪኖ ኣረኪቡ ምስ ሪያል ማድሪድ ዝተፈላለየ ስጳኛዊ ዓላሚ ኣልቫሮ ኣልቤሮኣ ኣሰልጣኒ ጌራ ንምቑጻሩ ተቓሪባ ምህላዋ ፋብሪዚዮ ሮማኖ ሓቢሩ። ንዝሓለፉ ዓመታት ንፉልሃም ክዕለም ዝጸንሐ ማርኮ ሲልቫ ንፉልሃም ሓዲጉ ነታ ንዝሓለፈ ናይ ውድድር ዓመት ብሞሪኖ ዝተዓለመት ቤኔፊካ ክዕልም ድሕሪ ምስምዑ እያ ፉልሃም ማርኮ ሲልቫ ሓዲግዎ ንዝኸደ ቦታ ብኣርቤሎኣ ንምትካእ ምስቲ ስጳኛዊ ኣብ ዘተ ተጸሚዳ ጸኒሓ። ኣርቤሎኣ ንሪያል ማድሪድ ካብ ዛቪ ኣሎንሶ ተረኪቡ ንዝሓለፉ ሽዱሽተ ኣዋርሕ ክዕልማ ድሕሪ ምጽንሑ፣ ድሕሪ ምዝዛም ናይ ዝሓለፈ ዓመት ስራሕ ኣልቦ ኮይኑ ምጽንሑ ዝፍለጥ እዩ። ፉልሃም ቅድሚ ኣርቤሎኣ ምስ ከም ፍራንክ ላምፓርድ፣ ኣንጄ ፖስቴኮግሉ፣ ቶማስ ፍራንክን ኬራን ማኬናን ርክብ ዘካየደት ኮይና፣ ቶማስ ፍራንክን ኬናን መኬናን ከዕርፉ ምዃኖም ምስ ሓበርዋ እያ ምሉእ ኣድህቦኣ ኣብቲ ብሰንኪ ኢጎ ተጻወትቲ ማድሪድ ኣብታ ስጳኛዊት ክለብ ብሉጽ ግዜ ከሕልፍ ዘይከኣለ ኣርቤሎኣ ክትገብር ተቐሲባ። መድረኽ ፕሪምየር ሊግ እንግሊዝ ዘይሕድሶ ኣርቤሎኣ ኣቐዲሙ ኣብቲ ሊግ ከም ተጻዋታይ ሊቨርፑልን ዌስትሃምን ብምዃን ግዜ ኣሕሊፉ እዩ። ኢጣልያዊ ኣሰልጣኒ ሮቤርቶ ማንቺኒ ምስታ ንዝሓለፉ ሸሞንተ ኣዋርሕ ክዕልማ ዝጸንሐ ቀጠራዊት ክለብ ኣልሳድ ተፈላልዩ። ምውጻእ ማንቺኒ ካብ ኣልሳድ ድማ እቲ ኢጣልያዊ ንመዝነት ምዕላም ሃገራዊት ጋንታ ጥልያን ክርከብ እዩ ንዝብል ዜና ሚዛን ክደፍእ ዝገብር እዩ። ኣብ ወርሒ ሚያዝያ ናይዚ ዓመት ምስ ኣልሳድ ብምዃን ዋንጫ ናይቲ ሊግ ኣብ ዝዓተረሉ ኣብ 2020 ምስ ጥልያን ብምዃን ዝዓተሮ ዋንጫ ኤውሮጳ ዘዘኻኽር ኤሮ 2020 ዝተጻሕፎ ባንዴራ ሃገሩ ከንበልብል ከም ዝተራእየ ዝዝከር እዩ። ከም መግለጺ ዝተፈላለያ ምንጭታት፣ ማንቺኒ ንምርካብ መዝነት ምስልጣን ሃገራዊት ጋንታ ጥልያን ኣብ ዝግበር ዘሎ ውድድር ይመርሕ ምህላዉ ይገልጻ። ኣብ 2020 ንጥልያን መሪሑ ጽዋዕ ኤውሮጳ ዝዓተረ ማንቺኒ፣ ንሃገራዊት ጋንታ ጥልያን ካብ 2018 ክሳብ 2023 ከም ዝዓለመ ዝዝከር ኮይኑ፣ ነቲ ሃገራዊት ጋንታ መሪሑ ኣብ ዋንጫ ዓለም ቀጠር ካብ ምስታፍ ከም ዝበኾረ ድማ ኣይርሳዕን። ማንቺኒ ኣብ ነሓሰ 2023 ሃንደበት ካብ ምዕላም ሃገራዊት ጋንታ ጥልያን ነብሱ ኣግሊሉ፣ ድሕሪ ሳምንታት ንሃገራዊት ጋንታ ስዑድ ዓረብ ክዕልም ኣብ ስምምዕ በጺሑ እዩ። ፖርቹጋላዊ ናይ ቅድም ዓላሚ ማንቸስተር ዩናይትድ ሩበን ኣሞሪም ንስራሕ ምስልጣን ኤሲ ሚላን ክርከብ ድሉው ምህላውን ናይ መወዳእታ ውሳነ እታ ኢጣልያዊት ክለብ ይጽበ ምህላውን ፋብሪዚዮ ሮማኖ ሓቢሩ። ኤሲ ሚላን ነቲ ንድኽምቲ ናይ ውድድር ዓመት ከተሕልፍ ዝመርሓ ማክሲሚሊያኖ ኣሌግሪ ኣሰናቢታ ንሩበን ኣሞሪም ንምቑጻር እያ ብሕጹይነት ሒዛቶ ጸኒሓ። ከም መግለጺ ሮማኖ፣ ኣሞሪም ብኤሲ ሚላን ንዝቐረበሉ ጠለባት ንኹሉ ተቐቢሉ ብቕልጡፍ ናብ ስራሕ ክምለስ ተቓሪቡ ምህላዉ ሓቢሩ። ከም መግለጺ ኮሬራ ዴላ ስፖርት፣ ሚላን ንኣሞሪም ዓመታዊ 3 ሚልዮን ኤሮ እናኸፈለት ናይ 2 ዓመት ውዕል ከም ዝቐረበትሉ ገሊጻ። ሩበን ኣሞሪም ኣብ ወርሒ ጥሪ ድሕሪ ናይ 14 ኣዋርሕ ስርሑ ከም ኣሰልጣኒ ማንቸስተር ዩናይትድ ድሕሪ ዝገበሮ ንወነንቲ ናይታ ጋንታ ባህ ዘየበለ ጋዜጣዊ መግለጺ ከም ዝተባረረ ኣይርሳዕን። ሩበን ኣሞሪም ካብ ዩናይትድ ካብ ዝሰናበት ኣብ ውሽጢ ሓጺር ግዜ ጋንታ ረኺቡ ናብ ስራሕ ተመሊሱ ብምህላዉ፣ ማንቸስተር ዩናይትድ ናይ ዘሰናበተቶ ክትከፍሎ ዝግብኣ ዝነበረ 16 ሚልዮን ፓውንድ ካሕሳ ካብ ምውጻእ ከም ዘድሓና ይግለጽ ኣሎ። ማንቸስተር ዩናይትድ ኣብ ዕድጊ ኣከፋፋሊ ኒውካስል ሳንድሮ ቶናሊ ኢዳ ከም ዘንሰሐበት ፋብሪዚዮ ሮማኖ ሓቢሩ። እቲ ኢጣልያዊ ማይስትሮ ዋላ እኳ ሓደ ካብ ቀንዲ ዕላማታት ማንቸስተር ዩናይትድ ኮይኑ እንተጸንሐ፣ ብክለቡ ዝሕተተሉ ዘሎ መጠን ገንዘብ ግን ዩናይትድ ኣዝዩ ዝተጋነነን ክባርን ምዃኑ ድሕሪ ምእማና እያ ካብቲ ንምዕዳጉ ዝግበር ዘሎ ውድድር እግራ ኣሕጺራ። ማንቸስተር ዩናይትድ ካብ ኒውካስል ብ120 ሚልዮን ፓውንድ ንሉዊስ ሆልን ሳንድሮ ቶናልን ክትዕድግ እያ ክበሃል እኳ እንተጸንሐ፣ ኣብዚ ግዜ እዚ ግን ካብ ኒውካስል ክትገብሮ መዲባ ዘላ እንኮ ዕድጊ ኣብ ሉዊስ ሆል ጥራይ ዘተኮረ ኮይኑ ኣሎ። ኣብ ትሕቲ ሆዜ ሞሪኖ ሓድሽ ሰውራ ንምጅማር ኣብ ምሽብሻብ ዘላ ሪያል ማድሪድ ንስጳኛዊ ናይ ክንፊ ተኸላኸላይ ማርክ ኩኩሬላ ብ43 ሚልዮን ፓውንድ ካብ ቸልሲ ንምዕዳግ ብቓል ደረጃ ኣብ ስምምዕ ከም ዝበጽሐት ፋብሪዚዮ ሓቢሩ። ሪያል ማድሪድ ካብ ቸልሲ ብተወሳኺ ምስ ማርክ ኩኩሬላ እውን ብቓል ደረጃ ኣብ ውልቃዊ ስምምዓት በጺሓ እያ። ኣብዚ ግዜ ኣብ ግጥማት ዋንጫ ዓለም ምስ ሃገራዊት ጋንታ ስጳኛ ተጸሚዱ ዝርከብ ኩኩሬላ ድሕሪ ምዝዛም ናይቲ ውድድር ብወግዒ ኣባል ማድሪዲስታ ክኸውን እዩ። ኩኩሬላ ድሕሪ ኢብራሂማ ኮናተን ዳምፍሪስን ናብ ማድሪድ ዝፈረመ ሳልሳይ ተኸላኸላይ ኮይኑ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።